በነጋዶ ከተማ መቀለን ካልኦት ውዳበታትን ዝተጣየሸም ኮሚቴ መኸተን ዳግመ ህንፀትን ትግራይ ከካይዶ ዝፀንሐ ኩለ መዳዩ መኸተ ብምሕያል ሰራዊት ትግራይ ብደጀንን ግንባርን ምጥንኻር ዓሊሙ ዘተ ከም ዘሳለጦም ቴክኒካል መተሓባበሪ ኮሚቴ መኸተን ዳግመ ህንፀትን ትግራይ ኣይተ በሪሁ ሃፍቱ ገሊፆም እቲ ናይ ንግዲ ማሕበረሰብ ዝገበሮ ብመኸተን ዳግመ ህንፀትን ኮሚቴ ውዳበ ገይሩ ንሰራዊት ትግራይ ንመኸተ ዘዋፅኦ ናይ ፋይናንስን ካልኦት ደገፋትን ዝበፅሐሉ ብርኪ ኣብ ምንታይ ብርኪ ንረከብ ዝብል ምስቲ ናይ ንግዲ ማሕበረሰብ ምስቲ ዘዋፅአ ኣካል ናይ ምምኻር ዘብፅሓናሉ ብርኪ ሪፖርት ናይ ምግባር መድረኽ እዩ ዝኸውን መግስ እዩ ብተቓልሲ ግን ቀጻሊ እዩ ካብዚ ንላዕሊ እውን ዝጠልብ ስለ ዝኾነ በዚ መሰረት ገይርና እንታይ ኢና ክንገብር ዘለና ንቐጻሊ ነቲ መኸተ ከምቲ ዝጀመርና ኣብቲ ዝደለ ቦታ ክነብፅሖ እንድሕር ኮይና ከመይ ኢልና ኢና ተጠናኺርና ከመይ ኢልና ኢና ተሓጋጊዝና ክንከይድ ዘለና ዝብል ነዚ ናይ ምክክር መድረኽ ናይ ምድላው ዕላማ እውን ዝሓዘ መድረኽ እዩ ቃልቲ ህዝቢ ትግራይ ዕውት ንክኸውን ክካየድ ኣብ ፀንሐ ኩለ መዳይ መኸቶም ግደ ነጋዶ ከተማ መቐለ ዘይትካእ ምንባሩ ዝሓበሩ እቶም ቴክኒካል መተሓባበሪ ሕዚ እውን ፀላእትና ብመንፅር ከፊቶምልና ዘለዉ ኩናት እንትረኦም ሰፊሕ ተሳትፎ ማሕበረሰብ ንግዲ ከም ዝሓብትት ኣመልኪቶም ነቲ ኣብቲ ግንባር ዘሎ ሰራዊትና ብድሕሪቱ ኣያ ዝኾነ ደጀን ከም ዘለዎ ልቡ ተኣማሚኑ ኣብቲ ቃልሱ ንኸተኩር ዝግብር ብርክት ዝበሉ ስራሕቲ እናተሰርሑ ፀኒሕ መንብቲ ናይ ንግዲ ማሕበረሰብ እቲ ክዋፃእ ዝግብኦ እቲ ናይ ንግዲ ማሕበረሰብ ዓቕሚ እዚ ጥራሕ እዩ እንተልና ግን ፀገማት ኣለዎ እቲ ተሳቲፉ ዘሎ ናይ ንግዲ ማሕበረሰብ ካብቲ ናይ ተቐላላ ናይ ከተማና ነጋዳይ ዝበሃል እቲ 25 ሚእታዊ ዝኸውን ጥራሕ እዩ እዚ ኣብቶም ብርክት ዝበሉ መድረኻት እውን እናተሳተፈ ዝመፀ ኣብ ኩሉ መድረኻት እውን ንረኽቦ ነጋዳይ እዩ ትሒዞም ተሳቲፉ ዘሎ ብርክት ዝበለ ዓቕሚ ዘለዎ ነጋዳይ ግን ኣብዚ መኸተ እዚ ተሳተፈ ኣለና ስለዚ እቲ ግንባር ዝገብሩ ዘሎ ምንቅስቃስ ንሪኦ ኣለና ሕዚ ኣብ ሓፂር ግዜ ዘምፀኦ ለውቲ እቲ ዘሎ መሰንክራዊ ስራሕቲ እናሰማዕና እናተሓጎስና ንኸይድ ኣለና እዚ ዓወት እዚ መልዩ ናብቲ ንደልዩ ባህጊ ክበፅሕ እንድሕር ኮይኑ ናይ ደጀን ስራሕትና ተጠናኺሩ ክቕፅል እዩ ዘለዎ ኣብቲ ዘተ ዝተሳተፉ ነጋዶ ብወገኖም እውን ቃልስና ኣብ መወዳእታ ክበፅሕ ሎም እውን ከም ትማሊ ኣብ ጎኒ ጅግና ሰራዊት ትግራይ ኣለና ክብሉ ድማ ተዛሪቦም ካብቲ ዝነበረ ብዝበለፀ ከዚ ተሓባቢልና ናይ መጨረሻ ጫፍ ሽካዕ ዝወፅእ ሰራዊትና ይኹን መንግስትና ዝሓቶ ናይ ህዝብና ሰላም ሽካዕ ዝረጋገፅ ኩሉ ግዜ ኣብ ጎኒ ሰራዊትናን ኣብ ጎኒ መንግስትናን ብዘሎ ናይቲ መኸተ ኣካል ኣብኡ ንሰ ዘለና ሽካዕ መጨረሻ ክንቃለስ ጉጂና እዚ እውን ዳግማይ ወራር ተፈፂሙልና ኣሎ ንሱ ንምቕልባስ ድማ ንሕና እውን ያው ከም ዘርፍን ከም ግለሰብን ድጋፍ ሙሉእ ድጋፍ ንምሃብ ያው ድልው እየ ኩላትና ተረባሪዩና ዝኽኣልናዮ ጌርና ክንምክቶ ከም ዘለና ኢና ናተሓሳሰብና መፅን ህዝቢ እውን እሱ ይፅበየድና ንሕና ኣለና እቲ ሕብረተሰብ ድማ ኣብ ጎድና ኮይኑ ክሕግዘና ኢና እቲ ሕብረተሰብ ነተሓሳስቦ ድልዋት ኢና ንሰራዊትና ንህዝብና ዘይኸውን ምንታይ ሽም የብልና